ሰላም ዝኸበርኩም ተኸታተልቲ ቤን ቲቪ፣ ንሶኒ 26 ነሓሰ ካልኣይ ትሕዝቶ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኣብ ትግራይ ምጅማር ምሃብ መለለይ መንነት ወረቐት ክጅምር እዩ። ፌደራል ፖሊስ ኢትዮጵያ ፍሉጥ ቲክቶከር ዝርከብዎም ኣብ ልዕሊ ሽዱሽተ ጥርጡራት ሕግን ኣሰራርሓን ሲቪል ኣቪዬሽን መንገዲ ኣየር ኢትዮጵያ ዝጠሓሱ ምርመራ ግብረ ሽበራዊ ጀሚሩ። ቤት ጽሕፈት ህወሓት ብግዝያዊ ምምሕዳር ንዝካየድ ምልዓል ሽመት የጠንቅቕ። ኲናት ዩክሬን ሓድሽ ማዕበላዊ ደብዳብ ሩስያ ጉድኣት የውርድ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣብ ትግራይ ምሃብ መለለይ መንነት ወረቐት ክጅምር እዩ። ኣብ ትግራይ ሓድሽ ወረቐት መለለይ መንነት ክወሃብ ከም ዝኾነ ጀነራል ጻድቃን ሎሚ ገሊጹ። እዚ ዝኾነሉ ምኽንያት ጀነራል ጻድቃን ክገልጽ እንከሎ፣ ገሊኡ ንጽቡቕ፣ ገሊኡ ድማ ዘየድሊ ነገራት ካብ ቀበሌ ብምውጻእ ንሕማቕ ነገራት እንኮላይ ዘውዕል ስለ ዝነበሩ ከም ዝኾነ ጠቒሱ። እዚ ኸኣ ኣብ ምምጻእ ድሕነት ዜጋታት ትግራይ ኣብ ምትሕልላፋት ዓቢ ጸገም ይፈጥር ከም ዝነበረ ኣብሪሁ። እቲ ጸገም በብኸባቢኡ ዝፈላለይ እኳ እንተኾነ፣ ዜጋታት ናይ ዲሞክራሲያዊ መሰሎም ብግቡእ ከይጥቀሙ ዕንቅፋት ይኸውን ነይሩ ኢሉ። ኣብ ሲቪላዊ ቦታታት፣ መንግስታዊ ቦታታት፣ ከምኡውን ኣብ ባንክታት ከይተረፈ ጸገማት ይፈጥር ከም ዝነበረ ጠቒሱ። ናይ መንነት መለለይ ወረቐት ምሃብ መሰረታዊ ዲሞክራሲያዊ መሰል ናይ ህዝብታት እዩ ዝበለ ጀነራል ጻድቃን፣ ነዚ ዝኸውን ባጀትን ካልእን ካብ IOM ከም ዝረኸቡ ጠቒሱ። እቲ መንነት ወረቐት ዲጂታል ከም ዝኸውንን ናይ ፓስፖርት ግልጋሎቱን ኣብ ትግራይ ክወሃብ ከም ዝጀመረ ኣብሪሁ። ዝኸበርኩም ተኸታተልቲ፣ ቃለ መሕትት ብዛዕባ ምሃብ መለለይ ወረቐት ብዝምልከት ሙሉእ ትሕዝቶ ከምዚ ዝስዕብ እዩ። ጸገም ይፈጥር ነይሩ እዩ። ከቢድ ጸገም ይፈጥር ነይሩ። በብኸባቢኡ ናይ ቀደም ማሕተም ዝሓዘ ገሊኡ ጥዑይ ሰብ፣ ገሊኡ ድማ ንኻሊእ ስራሕ ክጥቀመሉ ዝደሊ ሰብ፣ እቲ ናይ ቀበሌ ID እናውፀ ብዙሕ ዘይተደለዩ ነገራት ኣብ ምምፃእን ናይ ትግራይ ናይ ዜጋታት ድሕንነት ኣብ ምትሕልላኽን ዓብዪ ፀገም ይፈጥር ነይሩ። ማለት፣ እቲ ዕቤት ናይቲ ፀገም በብኸባቢኡ ዝውሰን ኮይኑ፣ ግን ፀገም ይፈጥር ነይሩ። እቲ ዋና ጉዳይ ግን ናይ ዜጋታት ዲሞክራሲያዊ መሰሎም ብግቡእ ከይጥቀሙ ዕንቅፋት ይኸውን ነይሩ። ናይ ምንቅስቓስ መሰሎም ይግደብ፣ ናይ ሰርቪስ ምርካብ መሰሎም ይግደብ። ሰርቪስ ምርካብ መሰሎም ያው ኣብ ኩሉ ማዘጋጃ ቤታት ክኾን ይኽእል፣ ባንክታት ክኾን ይኽእል፣ ኣብ ናይ ካሊእ ናይ መንግስቲ መስሪያ ቤታት ይኸውን፣ ጸገማት ይፈጥር ነይሩ። ናይ መንነት መለለይ ወረቐት ምሃብ መሰረታዊ ዴሞክራሲያዊ መሰል ናይ ህዝብታት እዩ። ኮይኑ ግን ግዜ ወሲዱና እዩ። እዚ ነገር እዚ ጸገም ምዃኑ ለሊና ክንሰርሕ ምስ ተጀመረ እውን ነዊሕ ግዜ ወሲዱ እዩ። እቲ ግዜ ብዝወሰደ ቁጽሪ ናይ ህዝቢ ጸገም እናተጋደደ ከይዱ እዩ። ጸገም፣ ግዜ ዝወሰደሉ ንኡ ዝኸውን ሪሶርስ ኣይነበረናን። ሕዚ ያው ናይ ዶክተር ገብረ ሃዋርያ መስሪያ ቤት፣ እናተሓጋገዝና ዝተገብረ ነገር ኣብዚ ሕዚ በጺሕናዮ ዘለና በጺሕና ኣለና። ሕዚ ሙሉእ ብሙሉእ፣ እናቐጸለ መወዳእታ ክበጽሕ ዘኽእል ምትዕርራይ ተገይሩ ኣሎ። ናይ ቀበሌ ID ክጅመር እዩ። ንኡ ዝኾን ዋዕላታት እውን በብዞባኡ ክግበር መደብ ኣውፂኦም ኣለዉ። ነዚ ዝኸውን ባጀትን ቴክኒካዊ ሓገዝን እውን ካብ IOM ረኺቦም ኣለዉ። ኣብኡ ጥራሕ ግን ደው ዝብል ኣይኮነን። ከምቲ ዶክተር ገብረ ሃዋርያ ዝገለጾ ናብ ዲጂታይዝድ ክኸውን እዩ። ምስቲ ናይ ዓዲ ናሽናል ID ዝተኣሳሰረሉ መንገዲ ኣብ ትግራይ ዘሎ ናይ መለለይ መንነት ኣብ ዓዲ ከይዱ እውን ክሰርሕ ዝኽእለሉ ኩነታት ንምግባር ምዝርራባት ይግበር ኣሎ። ካብኡ ቀጺሉ ምስኡ እውን፣ ከምቲ ትፈልጥዎ ናይ ፓስፖርት ግልጋሎት ኣብ ትግራይ ምሃብ ተጀሚሩ ኣሎ። እዚ ናይ ወረቐት መለለይ መንነት ይኹን ካልኦት ድሕሪኡ ዝመፁ ናይ ዲጂታል ID ወረቓቕቲ እውን ሒዝካ ቀልጢፍካ ፓስፖርት እውን ዝርከበሉ ዓለም ለኻዊ ናይ ምንቅስቓስ ዕድል እውን እናገፍሐ ዝኸደሉ ኩነታት ንምፍጣር እዩ ተጀሚሩ ዘሎ። ስራሕ መሊኡ ንኽውዳእ ንእሽተይ ግዜ ክወስድ ይኸውን እዩ። ካብቲ ዝነበርናዮ ግን ዝሓሸ ብምሉእ ዓቕሚ ቀልጢፍካ ስራሕ ንምስራሕ ዘኽእል ኩነታት ተፈጢሩ ኣሎ። እሞ ሎም መዓልቲ ዝግበር ዘሎ ዋዕላ ናይዚ ስራሕ እዚ ብተጠናኸረ መንገዲ፣ ኣብ ማእኸል ዕንቅፋት እናጋጠሞ ደው ብዘይብለሉ መንገዲ ንምውዳእ ዘኽእል ፕሮግራም ተጀመረ ምዃኑ ንምግላፅ እዩ። ወል ካብዚ ያው ስራሕ ጀሚሮም ኣለዉ፣ ሎም ኣብዚ ይጅምርዎ ኣለዉ። ድሓር ናብ ዞባታት ክኸዱ እዮም። ጎኒ ንጎኒ ድማ እቲ ናይ ወረቐት ID ምስቱ ድሓር ዝመፅእ ዲጂታል ID ብዝተኣሳሰረ ዓይነት መንገዲ ኣብ ተግባር ዝውዕለሉ ፕሮግራም ኣውፂኦም ኣለዉ። ንሱ ኣብ ተግባር ከውዕልዎ እዮም። ድሕሪኡ ቀፂሉ ዝመፁ ካልኦት ነገራት እውን ከምኡ እናበሉ እናማዕበሉ ክኸዱ እዮም። ዓብዪ ስራሕ እዩ። ኣብ ናይ ዜጋታት መሰል ትርጉም ዘለዎ፣ ብፅሒት ዘለዎ ስራሕ እዩ። ናዚ ምጅማሩ ፅቡቕ እዩ። ተጀሚሩ ኣሎ። የቐንየለይ ክብል እየ ዝደሊ። ፌደራል ፖሊስ ኢትዮጵያ ፍሉጥ ቲክቶከር ዝርከብዎም ልዕሊ ሽዱሽተ ጥርጡራት ሕግን ኣሰራርሓን ሲቪል ኣቪዬሽን መንገዲ ኣየር ኢትዮጵያ ዝጠሓሱ ምርመራ ግብረ ሽበራዊ ጀሚሩ። ኣብ ቀረባ እዋን መንገዲ ኣየር ኢትዮጵያ ካብ ኣዲስ ኣበባ ናብ መቐለ ንዝግበር ጉዕዞ ኣብ ዝተዳለወት ነፋሪት ሕግን ኣሰራርሓን ሲቪል ኣቪዬሽን ብምጥሓስ ብዮሃንስ ዳንኤል በርሀ፣ ኣማኑኤል ኣብርሃ፣ ናትናኤል ወንደሰን ሹሜ፣ ኤልያስ ድሪባ በዳኒ፣ በይድያ ነጻነት ኣበበን ኤሌኒ ክንፈ ተክለኣብ ዝተባህሉ ፌደራል ፖሊስ ኢትዮጵያ ኣብ ልዕሊ ሽዱሽተ ጥርጡራት ግብረ ሽበራዊ ምርመራ ከም ዝጀመረ ኣፍሊጡ። ኣብ ኢትዮጵያ ኣብ ወቕቲ ክረምቲ ብዘጋጠመ ምዝንባዕ ኩነታት ኣየር ኣብረርቲ በረራ ክቕጽሉ ብምግዳድ ናይ ናዕብን ዕግርግርን ገበን ብምግባር ኣብ ትሕቲ ቀይዲ ከም ዝኣተዉ ጉጅለ ምርመራ ገበን ገሊጹ። በዚ መሰረት ኣብ ዝተጋበ ቤት ፍርዲ ኣብ ልዕሊ ዮሃንስ ዳንኤል ብፖሊስ ዝተሓተተ ናይ ሰዓት መደብ ውሳነ ንምሃብ ንጽባሕ ዕለት ኣቐሚጡ ኣሎ። ፌደራል ፖሊስ ኣብ ልዕሊ ዮሃንስ ዳንኤል ዝሓተቶ ናይ 14 መዓልታት ናይ ግዜ ገደብ ሰፊሕ ምጉት ብምክያድ ጸጋምን የማንን ድሕሪ ምስማዕ ንጽባሕ 21 ነሓሰ 2016 ቆጸራ ሒዙ ይርከብ። እቶም ጥርጡራት ብመንገዲ ጠበቓታቶም ናይ ዋሕስ መሰሎም ሓቲቶም ይርከቡ። ጉጅለ ምርመራ ገበን ፖሊስ ፌደራል እቶም ተጠርጠርቲ ሕጊ ኣቪዬሽን ብምጥሓሶም ጥራይ ዘይኮነስ ብሽበራ እውን ይምርመሩ ስለ ዘለዉ ዋሕስ ክኽልከሉ ኣለዎም ክብል ተሟጊቱ። ብመሰረት መዝገብ ምርመራ ቢሮ ምርመራ ገበን ፖሊስ ፌደራል እዞም ጥርጡራት ብሰንኪ ተፈጥሮ ዝፈጠሮ ምዝንባዕ ኣየር በረራ ምቁራጽን ምድንጓይን እንዳተነገሮም ናብ ዕግርግርን ህውከትን ከም ዘምርሑ እዩ ዝጠቅስ። እቲ ዝፈጠርዎ ናዕብን ዕግርግርን ድማ ብመሰረት ሕጊ ገበን ተሓታቲ ከም ዝኾኑ ተገሊጹ። ቤት ጽሕፈት ህወሓት ብግዝያዊ ምምሕዳር ንዝካየድ ምልዓል ሽመት የጠንቅቕ። ካብ ዋና ቤት ጽሕፈት ህዝባዊ ወያነ ሓርነት ትግራይ ህወሓት ተጻሒፉ ብስም ሓላፊት ቤት ጽሕፈት ፈትለወርቅ ገብረ እግዚኣብሔር ትማሊ ሰንበት ዝተዘርግሐ ጽሑፍ፣ ብግዝያዊ ምምሕዳር ክልል ትግራይ ንዝካየድ ምምዳብን ምልዓልን ስልጣን ዘይሓላፍነታዊ ኢላ ብምስያም፣ እቲ ተግባር በቲ ውድብ ተቐባልነት የብሉን ኢላ። እቲ ናይ ጽሑፍ መግለጺ ነቲ ብመሪሕነት ግዝያዊ ምምሕዳር ክልል ኣቶ ጌታቸው ረዳ ዝካየድ ምልዋጥ ስልጣን ህወሓት ንምፍራስ ኢሉ ብምጽዋዕ ደው ክብልን ኣተሓሳሲቡ። እቲ ደብዳበ ብምቕጻል፣ ካብ ዞባ ክሳብ ወረዳ ዝግበር ምልዓልን ምሻምን ስልጣን ዘይሓላፍነታዊ ኢሉ ብምስያም፣ ብህወሓት ኣፍልጦ ከም ዘይወሃቦ እዩ ኣመልኪቱ። እዚ ዜና ክሳብ ዝዝርጋሕ ዛጊት ኣብዚ ጉዳይ ጠሚቱ ብወገን ግዝያዊ ምምሕዳር ዝተዋህበ ወግዓዊ ምላሽ የለን። ብኣቶ ጌታቸው ረዳ ዝምራሕ ግዝያዊ ምምሕዳር እቲ ክልል ውድብን ህወሓትን ኣብ ምትፍናን ከም ዝጸንሑን እቲ ሓደ ነቲ ካልእ ከም ዘይኣመነሉን ኣብ ቀረባ እዋን ዘውጽኦ መግለጺታት ክሕብር ጸኒሑ እዩ። ኲናት ዩክሬን ሓድሽ ማዕበላዊ ደብዳብ ሩስያ ጉድኣት የውርድ። ሩስያ ብዘካየደቶ ሓድሽ ማዕበል ደብዳብ ብውሕዱ ሽዱሽተ ሰባት ክሞቱ እንከለዉ ኣብ ትሕተ ቅርጺ ዓቢ ዕንወት ኣውሪዱ። እቲ ሓያል መጥቃዕቲ ልዕሊ 100 ሚሳይላት ከምኡውን 100 ሰብ ኣልቦ ነፈርቲ ከም ዝተኻየደ ፕሬዚደንት ዩክሬን ቭላድሚር ዘለንስኪ ተዛሪቡ። ሩስያ ብወገና ኣብቲ ንመደበራት ጸዓት ንምዕናው ዝተኻየደ መጥቃዕቲ ዒላማታት ብንጹር ዝሃርም ምዕቡል ኣጽዋር ከም ዝተጠቐመት ገሊጻ። ድሕሪ እቲ ክዘንብ ዝሓደረ ደብዳባት ኣብ ሓያለ ከተማታት ኣገልግሎት መብራህትን ማይን ከም ዝተቋረጸ ጸብጻባት ካብታ ሃገር ሓቢሮም። ኣስታት 20 ሰብ ኣልቦ ነፈርቲ ኣብ ልዕሊ ሰማያት ርእሰ ከተማ ኬቭ ተሃሪመን ከም ዝወደቓ ወታደራዊ ኣዛዚ ሰራዊት ዞባ ኬቭ ጀነራል ሰርሂ ሃውፖካ ገሊጹ። ነበርቲ እታ ከተማ ኣብ ትሕቲ ምድሪ ኣብ ዝርከብ ገለርያታት መንገዲ ባቡራትን ክሕብኡ ተገዲዶም ኣለዉ። ኣብ ዞባ ኬቭ ዘሎ ማያዊ መመንጨዊ ጸዓት ዝርከቡ መደበራትን ትሕተ ቅርጺ ማይን ከም ዝተሃረመ ሰብ መዚ ገሊጾም። ክርከብ ዝኽእል ኩሉ ትሕተ ቅርጺ ዒላማ ብምግባር ንዩክሬን ክሳብቲ ዝመጽእ ዘሎ ቀዛሒ ሓጋይ ናብ ጸልማት ንምእታው ዕላማ ዝገበረ እዩ ዝመስለኒ ክትብል ሓንቲ ዓባይ ባይቶ ዩክሬን ተዛሪባ። እቲ ደብዳባት ብውሕዱ ን15 ዞባታት ዝሸፈነ ምንባሩ ተፈሊጡ ኣሎ። ሚኒስትሪ ምክልኻል ሩስያ ጨናፍን መደበራት ኤሌክትሪክሲቲን ጋዝን ከም ዘዕነወ ጠቒሱ። ፕሬዚደንት ዘለንስኪ ምዕራባውያን ሃገራት ዝሓብኦ ምዕቡል ኣጽዋራት ንውሽጢ ሩስያ ዒላማ ክገብር ከፍቅዳሉ ጸዊዑ ኣሎ። እዚ ናይ ሕጂ መጥቃዕቲ ሩስያ ድሕሪ እቲ ቅድሚ ሰለስተ ሰሙን ሓይልታት ዩክሬን ናብ ውሽጢ ሩስያ ብምእታው ዘካየድዎ ቀጻሊ መጥቃዕቲ እዩ ዝካየድ ዘሎ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።